امين زمارة لا يستقبل زمارنا قبلنا الشيء جزاه نوسد صلت نكفتمو عشو نعم صلت نأتينا لحريك كم تبالنا ساعة شعبتا الشيء ديرامنا بقوانا تراهيب خاب كنت العالم عبداللهم أنا بأهولكم اللهم زبلنا نزقوانا زبل مزمور حبيبنا هم زمرينا آمين آمين زرامنا كل سنة فسوا بقوانا ترى كل سنة فسوا لنا أنا تقول سؤالي هنا لنا آمين إذا نوسد زهين صلت ندالو بسم الله والابن والروح القدس هذا أملاك آمين بسم الله والابن والروح القدس هذا أملاك آمين بسم الله والابن والروح القدس هذا أملاك آمين بسم الله والابن والروح القدس آمين እመቤታችን በቅድስት ድንግል ማርያም ተማኅፀነ ሰይጣን ከደካለሁ ጸላይ ሰይጣን ከደካለሁ ክጽልክ ወጥቅጥን ክሰግድ መሆኔ ፈሊጥኩም ካመላ ሰውነቴ ወጽሖም ኣብ ዝተፈላለየ ቦታ ሰሓባኩም ርኩሳን መናፍስት ጸዋጋን ኣጋንንት ምምልኹም በቅድስት ሥላሴ ስም ወላዲተ አምላክ ስም በቅዱሳን መላእክት ስም በጻድቃን ሰማዕታት ስም ሓደ ከይትረፍኩም ሰራዊትኩም ሰብሲብኩም ኣብ ግንባር ወጽሖም ተኣሰሩ بسم الله والابن والروح القدس كلاتكم جماعة وجهكم تأثيركم اللهم سرعكم أقيمكم اللهم أسراتكم بسم الله بسم الله والروح القدس يصنع آمين ما حبرنا منفس قدوس يقعد سرنا بسلام جميرون بسلام يفتمنا آمين صلوت ندالو እግዚኦ ተሳሃለነ እግዚኦ ተሳሃለነ እግዚኦ ተሳሃለነ እግዚኦ ተሳሃለነ አቤቱ ጌታዬ መሐረን ይቅር በለን አቤቱ ጌታዬ መሐረን ይቅር በለን አቤቱ ጌታዬ መሐረን ይቅር በለን አሜን ይቅር በለን ጸሎት ናይ ዘውትር ገጸይ ሙሉ ሰብነቴን በትምህርተ መስቀል ሰለስተ ጊዜ ማዕትባለሁም በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ በቅድስት ሥላሴ አመንኩና ተማኅፀንኩ ኣብ ቅድሚ ዛደይ ዝኾነት ቅድስት ቤተክርስቲያን ሰይጣን ከደካለሁ ንሳው ናይ ዘላለም ዓለም ጸጋይን ምስክረይን ዝኾነት ማርያምያ አሜን ኦ ጌታ ነመስግነካ ነክብረካ ንባረኸካ ንመነካ ኣለና ኦ ጌታ ንልምነካ ነማልደልካ ኣለና ኦ ጌታ ንግዛእካ ንወዱስን ካብ ነገልግል ኣለና ኦ ኩሉ ብርክ ሰግደልካ ንሰግደልካ ኣለና ኦ ኩሉ ልሳን ዝግዛእካ ጌታ ንግዛእካ ኣለና ንስኻ ኣምላኻ ማልክቲ ጌታ ጎይቶት ንጉስ ነገስታት ኢኻ ኣምላክ ኩላ ስጋ ኩላ ነፍስ ንስኻ ኢኻ እቲ ቅዱስ ወድኻ ንስኻትኩም ዝኽፅሉ ይኮለኹም ከምዚ ላበልና በለኹም ዝማሃረና ከምዚ ኢልና ንፅዋዓካ ኣለና ኣሜን ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ
ብኣትካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ዝበደሉና በደሎን ከም ዝሓደግናሎም በደልና ሕደገልና፣ ካብ ክፉ ኣድሕነና እምበር ኣብ ፈተነ ኣይትግበና። መንግስትን ሓይልን ክብርን ንዘላለም ናትካ እዮም ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ንብለኪ። ብህልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣታደ እግዚአብሔር ጻባኦት ጎይታ ሰራዊት ሰላም ንብለኪ። ንስኻ በንስቲ ብርክቲ ኢኺ፣ ናይ ከርሰ ፍረ እውን ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስቲ ደስ ይበልኪ። ሓጢአትና ካሓድገልና ድማ ናብ ፍቁር ወድኽ ኢየሱስ ክርስቶስ ጸሊኽ ምንታና ምሕረት ለምንልና። አሜን። ትለምነልና ናይ ሃይማኖት ጸሎት ነሁሉ ብዝሓዘ ሰማይ ምድርን ዝረን ዝረ ምስ ፈጠረ ብሓደ ኣምላክ እግዚኣብሔር ምናምን ብሓደ ጎይታ ኢየሱስ ክርስቶስ ዓለም ከይተፈጥረ ምስ ሁሉ ብዝኾነ ወላ ዋህድ ምናምን ካብ ብርሃን ስለ ብርሃን ካብ ሓቀና ኣምላክ ስለ ሓቀና ኣምላክ ዝተወለደ እመ ዘይተፈጥረ መለኮት ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ በጀኩ ግና ኣብዚ ምድሪ ዘለ ይኹን ኣብ ሰማይ ወል ሓደ እኳ ዝተፈጥረ የልዎን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማይ ዝወረደ መንፈስ ቅዱስ ካብ ቅድስት ድንግል ማርያም ስጋ ለቢሱ ሰብ ኮነ። ሰብ ኮይኑ ድማ ብዘበን ጴንጴና ጲላጦስ ተሰቅለ፣ መከራ መስቀል ተቐበለ፣ ሞተ፣ ተቀብረ። ኣብ ቅዱሳት መጽሓፍ ከም ዝተጻሕፈ ኣብ ሳልሳይ መዓልቲ ካብ ሙታን ተፈልዩ ተንሥአ፣ ብምስጋናን ብክብርን ሰማያት ዓረገ፣ ኣብ የማነ ኣቦ ተቐምጠ ከም በሓሽካ ንህያዋትን ምውታትን ክፈርድ በክብሩ መጺእ መንግስት መወዳእታ የብሉን። ጎይታይ ምሕበር ዝኾነ ካብ ኣብ ሰረጸ መንፈስ ቅዱስ ንኣምን ብኣብን ወልድን ንሰግደሉ ነመስግኖ እሱ ድማ ኣብ ነቢያት ሓዲሩ ዝተናገረ ይልዕል ኩሉ ብዝኾነ ናይ ሃዋርያት ጉባኤ ብሓንቲ ቅድስት ቤተክርስቲያን ንኣምን፣ ሕድገት ሓጢአት ንምስራይ ብሓንቲ ጥምቀት ንኣምን፣ ትንሣኤ ሙታን ዘላለም ዝመጽእ ህይወት ተስፋ ንገብር አሜን። ቅዱስ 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 እግዚአብሔር ጻባኦት ጎይታ ሰራዊት ናይ ክብሪ ጎይትነቱ ምስጋና ፈጺሙ ሰማይ ምድሪ ዝመልአ ኦ ክርስቶስ መጺኻ ድሒንካ ናይኻሞም ምትመሓርን ሰማያዊ ኣቦኻ ምሕበም ዝኾነ ቅዱስ መንፈስካ ንሰግደልካ ኣለና አሜን። ለአብ ሰግድ ለወልድ ሰግድ ለመንፈስ ቅዱስ ሰግድ ሓንቲ ስግደት ሰግድ ለአብ ሰግድ ለወልድ ሰግድ ለመንፈስ ቅዱስ ሰግድ ሓንቲ ስግደት ሰግድ ለአብ ሰግድ ለወልድ ሰግድ ለመንፈስ ቅዱስ ሰግድ ሓንቲ ስግደት ሰግድ ሓደ ከለው ሰለስተ ከለው ድማ ሓደ ዝኾኑ ብኣካላት ሰለስተ መለኮት ካብ ሓደ ብለታን ኣምላኽ ዝወለደት ብስጋን ብሕላን ነፍስን ጽሕት ዝኾነት ኣዴና ድንግል ማርያም ሰግድ ብኩሎሞም ዓለም ንምድሓን ዝተቀደሰ መስቀል ጎይታና ኢየሱስ ክርስቶስ ሰግድ። መስቀል ሃይልና፣ መስቀል ጽንዓትና፣ መስቀል ቤዛና፣ መስቀል መድኃኒነ ነፍስና እዩ። አይሁድ ከሃዱና ግን አመና ከም ዝኣመና ብሓይሉ መስቀል ለሃና አሜን። ለአብ ምስጋና ለወልድ ምስጋና ለመንፈስ ቅዱስ ምስጋና ይሁን አሜን። ለአብ ለወልድ ለመንፈስ ቅዱስ ምስጋና ይግባው። ለአብ ምስጋና ለወልድ ምስጋና ለመንፈስ ቅዱስ ምስጋና ይሁን አሜን። ለአብ ለወልድ ለመንፈስ ቅዱስ ምስጋና ይግባው። ለአብ ምስጋና ለወልድ ምስጋና ለመንፈስ ቅዱስ ምስጋና ይሁን አሜን። ለአብ ለወልድ ለመንፈስ ቅዱስ ምስጋና ይግባው። ነዴና ማርያም ድንግል ወላዲተ አምላክ ምስጋና ይግባ አሜን። ነዴና ማርያም ድንግል ወላዲተ አምላክ ምስጋና ይግባ። ንመስቀል ጎይታና ኢየሱስ ክርስቶስ ምስጋና ይግባ አሜን። ንመስቀል ጎይታና ኢየሱስ ክርስቶስ ምስጋና ይግባው። ክርስቶስ በምሕረቱ ይዘክረና አሜን። ኣብ ካልኣይ ምጽአቱ ይሕፍረና አሜን። ስሙን ምስጋና ይንካሕና አሜን። በአምልኮቱ የጽናና አሜን። አዴና ማርያም ድንግል ወላዲተ አምላክ ጸሎትና አድርግልና አሜን። ንኩሉ ኃጢአትና አስተስርይልና አሜን። ኣብ ቅድሚ መንበሩ ቤተና አሜን። ነዚ ህብስት ዘብልዓና ምሕረቱን ዘላለም ይሞም፣ ነዚ ጽዋ ዘስተየና ምሕረቱን ዘላለም ይሞም፣ መግብናን ክዳናን ሰራዓልና ምሕረቱን ዘላለም ይሞም፣ ቅዱስ ስሙን ክቡር ደሙን ዝሃበና ምሕረቱን ዘላለም ይሞም፣ ክሳብ ሳዝያን ዘብጽሐና አሜን። ክብሪ ምስጋና ይሁን እግዚአብሔር ወላዲቱ ድንግል ንክቡር መስቀሉ ነቅርበሉ ስም ጊዜ አምላክና ብኩሉ ጊዜ ብኩሉ ሰዓት ንዘላለም ዓለም ፈጺሙ ዝተመስገነ ይኹን አሜን። እናሰገድና ሰላም ንዓኽን ብለኪ ኦ አዴና ማርያም ካብ ሃዳና ያላገስ ከደናን ምናባክ እናጸምታና ድኛ ቀማን ማሕበርና ባረክ አሜን። ጸሎት አዴና ማርያም ነፍሴን እግዚአብሔር ተአብዮ መንፈሰይ ድማ በአምላክ በትን መድኃኔ ባሂብላም ውርደት አገልጋሊት ባሪ የመንሆ ካፈጅ ሁሎም ወለደ ብጽእት ክብሉን እዮም እቲ ንሁሉ ዝኽእል ዓበይቲ ነገራት ገይርለ የመስሙ ቅዱስ ምሕረቱ ኣብቶም ዝፈረሆኑ ውልድ ወለደ ይበቐጽም ስልጣኑ ሓይሊ ገበረ ንዕብያት ሓሳብ ልቦም በትነሎም ንሃያላት ካብ መንበሮም ኣውረዶም ተወዛ ድማ ልዕላ በሎም ጥምያት ካብ በረሆ ተኣዝገምና ሃብታማት ጥራይዶም ሰደዶም ከምቲ ንኣቦታትና ኣብርሃም ዘበሉ ነገሮም ዘላለና ዘከረን ንእስራኤል አገልጋሊ ባሪ ተቐበሉ ንአብ ወልድን መንፈስ ቅዱስን ዘላለም ዓለም ምስጋና ይሁን አሜን። ኣብ ሰማያት ትነብር አቦና ስምካ ይቀደስ መንግስትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን
ናኢለት እንጀራና ሎሚ ሃበና ንሕናን ዝበደሉና በደሎን ከም ዝሃልግናሎም በደልና ሕደገልና ካብ ክፉ አድሕነና እምበር ኣብ ፈተነ ይግበአና መንግስትን ሓይልን ክብርን ንዘላለም ናትካ እሞ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ንብለኪም በህልናኺ ድንግል ኢኺ ስጋሁን ድንግል ኢኺ አታደ እግዚአብሔር ጸባኦት ጎይታ ሰራዊት ሰላም ንብለኪም ንስኻ በንስቲ ብሩክቲ ኢኺ ናይ ከርሰ ፍረ እውን ብሩክ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ ይበልኪ ኃጢአትና ካሓድገልና ድማ ናብ ፍቅር ወድኽ ኢየሱስ ክርስቶስ ጸሊም ምንታና ምህረት ለምንልና አሜን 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 ይሁን ደረግልን። እግዚአብሔር አምላክ ጉባኤያችን ማህበራችን ቆጣጠርልን። አሜን። አና ሰውን ሐሳብ ከብለና ስጋ ዘይኮነ ነፍስ ሆነልና ናት ቅዱስ በዓል ይሁንና። አሜን። ሰላም ጀምረና شندهر لكم مسكر لكم كاين بمسكر كنجمر قدم مسكر لكم مسكر جنبرو الو سلام كما يعلكم سلام እግዚአብሔር ይመስገን مسكر دي جنب مسكر انا ملست يا سلامي نشتي مسكر نيراتني بسم الله بسم الله بسم الله قدوس هذا املاك التشعن 10 شوعتني بزح زربا كيكلني አጋጣሚ ኣብ ዛግር ኣብነ ሰላም ከይደ ነይረ ብጣዕሚ ርእሰይ ይሓምም ነይረ ብጣዕሚ በቃ ብጣዕሚ ከኒና ሒዘ ኣብ ቦርሳይ ጓዓዝ ነይረ ኣብነ ሰላም ኣቦይ ዝገበሩለይ ኣብቲ ዓዲ ምስ በፃሕና ከምዚ ሎማዓንታ ኣቲና ሳዋ ሓዲርና ማለት ይሽዑ በቃ ርእሰይ ጀሚሮም ርእሰይ ምስ ሓመምኩ በቃ ከኒና ዶ ክበልዕ እንታይ ክገብር ኢለ ላዕልን ታሕትን እንዳበልኩ ከለኹ ኣብታ ቤተክርስትያን ኮይኖም እቲኦም ሰብኣይ ኣቦና መን እዮም ሽሞም በቃ እቶም ኣብኡ ዝነበሩ ማለት እዩ ከኒና ከይትበልዑ እዞም ሓሚምና ኢልኩም ከኒና ገለ ትወስዱ መድሃኒት ከኒና ትበሃል ከይትበልዑ ኩሉ ምስ ሰማዕክዎም ዘይተሓወይን ሓወይን ነይሮም ብሳይ ንዕና ይበሊ በቃ ሰሊና ክንወስደክ ገለ ኢሎም ደቂሰ ካብቲ ኣብ መተርኣስ ርእሰይ ከልዕላ ኢለ ሓፍ ከብላ ከለኹ በቃ ከምዚ ደሮና ምሻለክ ከምዚ ደሮና ኮይኑስ ካብዚ ርእሰይ በለለለለለለ ኢሉ ወፂኡ እግዚአብሔር ይመስገን በቃ ሕማም የብለይ ገለ የብለይ ጥዒቱ ኮይነ ኣብ ሓንቲ ደቂቕ ማለት እዩ ሕጂ ጉድለት እምነት እንተዘይኮይኑስ ምሕረት ኣብ ኢድና እዩ ዘሎ ብድሕሪኡ 6 ወርሒ ዝበሃል ኣይሓመምኩን ብስንፍና ናተይ ግን ድሕሪ 6 ወርሒ ተመሊስኒ ሕጂ ብዚ ኤውሮጳ ምስ መፃኹ ከዓ በቃ ብጣዕሚ ሓመምን ይሳቐን ኣለኹ ማለት እዩ ኣብነ ሰላም ኣቦይ እዚኣ ተኣምር ገይሮም ኣብ ሂወተይ መሊሰ ብዝዓዲ ምስ መፃኹ ከዓኒ ሰምዕን ኣለኺ ሰምዕ ኣለኹ ፅቡቅ ምስክር ደስ እንዲልኒ ዓሚን ከምዚ እዋን ከዓኒ ኣጋጣሚ ጓለይ ንትምህርቲ ከይዳ ዕለት 3 ጥቅምቲ ማለት እዩ ትምህርቲ ከይዳ ካብዚ ዓዲ ምሳይ ወፅያ የላን ሕጂ ኣብ እንዳሰብየት ተፀጊዓ ማለት ዓቕሚ የብልናን ክንከፍለላ ገዛ ክራይ ክንሕዘላ ገለስ ድሓን ስጋዕ ዝኾን ምሳና ፀንሕ ኢሎኩና ኣብ ኔራ ሕጂ እታ ሰብ ሒዛታ ዘላ ኣጋጣሚ ጥዕና ትስእን እሞ ኣዲስ ኣበባ ትኸይድ ኣዲስ ኣበባ ምስ ከደት ምስ ተመለሰት ፅቡቅ ዝገበረልካ ፅቡቅ እኳ ሓንቲ ንሕና የነት ሰክስታይ ከና ፅቡቅ ክንገብር ዘይኮናስ ደስ ንክብለና ናይ ክንሪኣ ተባሂልና ምስ በዓል ቤተይ ንኸይድ ማለት እዩ ንከይድ ከለና ዕለት 3 እዩ ነይሩ ኣደይ ማርያም ባእታ ማርያም ማለት እዩ ጥቅምቲ ፆም እዩ ከዓ ነይሩ ቦርሳይሲ ብሙሉእ ዶክመንት ዝሓዘ ብሙሉእ መፍትሒ ናይ ስራሕ ዝሓዘ ኣብቲ ትሬን በቃ ናይቲ ትሬን እያ ወሲዳቶ ኣይንፈልጥን ሒዛቶ ከይዳ በፂሕና ውዒድና ተመሊስና ማለት ውርድ ምሰልና ዘኪርናዮ ሰኪሪቲ ሓቲትና ደዋዊሎም ንሶም የለን ኢሎምና በቃ ንዓና የፍታ ዝፈፅሕ ዝሓሰብናያ ንብፃሕ ተባሂልና ምስ በዓል ቤተይ ንኸይድ ከይድና ኣብ ውዒድና ክንምለስ ከለና ብጣዕሚ ኢና ንሽርሸር ነርና ናይ መወዳእታ እያ ነይራ ንክንምለስ ንዓድና እታ ትሬን
تشرشرنا እግዚአብሔር አምላክ ግን ስርሑ ይሰርሕ ነይሩ ብትሽዑ ሰዓት እታ ትረይን ገዲፋትና ሓሊፋ እታ ትረይን ገዲፋትና ምስ ሓለፈት ሕጂ እቲ ሰብኣይ ከዓ ነቲ ኣጓለ ሒዝዋ ዘሎ ምስ ሰበይቲኦም ነይሩ ምሳና ነይሩ ድሓን ሓንትላ ብድሕሪ ኣሙኒ ንስኣ ትኸዱ ይብለና ሕራ የልና እታ ካልአይቲ ተፀቢና እታ ትረይን ምስ መፀት ሕጂ كسافر كله أنا قرب زستباح الكوانتاي نيرا بتحريس حنت بلاس تري نيرا فمود أتاخينا بتحري حنت بلاس نيرا نعنا يبل أفتا زأتنا الله كلاس نالبا شايف اللتني ما أبقى نقطة يبلون بعد بيتي كن رئي قالينا سابان أتينا أنا الدنيا يبل كنا تتيعي تخوف مبل تأمري بقى نشعر مع التسنون ليس بقى أدي مريم زقبر سلينا ولكي نقرب نيرا حجي دنا نايبلكون أي رأفون أنا حفيلة تسيء لح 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 بلس يلا سبعي بركو خيلو بركو دنا تبرس وي الله بلست فرصخي الحمد لله إلى العلا بلا كفتا بينا ترى أنا سري تلا على كاري تلا على قال يبدأ كومنتي تلا على بملئتا كان زي أجرات اللي مبرهنات دي مليزا عامتا لو ما عامتك أما تسألي بوتا أتي كاسرح أتي ساعة شو منتنين كوه بقى صارت كرس كوفي لي نبعني ري إلكتريك ودي في يوم موبايل ودي أتنيله شمعة أول لي نايزي بقى بالطعامي ولا نعيك سابي جيز قرمني أتي تشارجر بوتي توتي بوتي نو موبايل أتيو شمعة أبد أجريني بقى ما يتي قمرنا ومتين برتتقي غيلي قميت أيوه ما قر مكان تقمد تقاتيله شمعة قاتيل وسط قاتيله تقمد درجة حادث سدرنا إيدي زخون نسي صايلو قال يبل حجز بتي موبايل توتي فندقنا مس إلكتريك تحبتي حاول سندسلوس مس إلكتريك شعو أجري ما يكوني لا تسقاميت أجريس تموقني ماني دنيني أنا يرين أعرفه زي ما تسقاميت أجريس تموقني أجريس أنت خويني موقني لين قدرت تبلغوز لبي بقى صبريلا بنقرب بيله دربي بيله دربي نبي مسكتنا مريم زي كلاي معلتي تأمر جيرات اللي على اللي لكم مسكون اللي زمحاتي قالوا بس فكرات على سلام حفتي كذا ليه صرخ اسمه سونا خدولا الكحسيبة ميرة سبب زهن ينبر سونا حسيبة لا يرجع ولا مخرخ بكسي بتعني أنا مسكر بصحك زابير مسجد أملاك حدا جزء ነገር ይኽምህርና ዝደሊ ብብዙሕ ነገር ብጣዕሚ ኤሌክትሪክ ተሰብ የሞ ሰላም ሓፍተይ ኤሌክትሪክ ምስ ሓዊ ተቃፂሉ በቲ ሞባይል ተወሊዕላ ወይ ታ ሞባይል በጊላ ክትቃፀል ይግባእ ወይ ገለሲ በቃ እንዴ ካብ ምንታይ ይውፅኢን ብጣዕሚ ኣይኮነን ሓዊ ተንኪወሲ ኤሌክትሪክ እንድሕር ክጠፍእ ኮንካ ሰይጣን እንድሕር ዓጢቕልካ እሞ ከቢድ እንዲሁ ግን እቲ መዓልቲ ዝሕልዋ ከመላኽ ረድኢኪ መቤታችን ቆይማትልኪ እግዚአብሔር ይመስገን እዚ ምስማዕና እግዚአብሔር ስለኹሉ ነገር حلم نيران إيش نقدر كده ولا نخلي معك حلم بس تتبعي تتلزل أنا أنا حلم بس نقدر برايفت نجي بس كنقبل ما شو قدامي تعطيه إيش بقى هراي كبرت حواتي تقني هراي كبرت هذا اللي نعرفه أقدر أملاك بقى أبعلا ما خنص أستيمو نتهزبي معاريتو كمسنا ماري أنجيرو يسرعنا مداني على قدس مكيل وقدس جبريل بيمانكم بتصقانكم يكونوا كبرات حواتي أغني اللي كبرتي هذا اللي عندكم حفتكم تأنيكم سماعكم مني كبر مسكان عندكم تشاو جميل مسكنك أملست عافية هلو حتى حياتك دلينيرة ناي أبنا سلاماسي بدحريو شدشوا حرقسي أي حامون كوني لكم مني ማለት ንሽተ እግዚአብሔር ክጽዋዓካ ተደልዩ ናብቶም ቅዱሳን ወነጽዋዓካ ብገለ ተኣምር ኩሉ ግዜ ርእሲ ሕማም ርእሲ ብድሕሪ ተመሊስኪ هو دحر 6 ورح تمليسني دحر 6 ورحي تمليسني حتى على أوروبا مساعته كن بقى እንዳገደደ ናገለ ተቀይሩ ህጅብ ዘለኹ ሰዓት ብጣዕሚ ሕማቅ ዘለኹ ሕጂ ታይዲ መስለኪ ብምንታይ ድመለሰና መስለኪ ሓደ ግዜ ኣብና ሰላማ ኩሉ ግዜ ናይ ምሕረት ኣለዎ ምሕሩ እንዲም ነቲ ሒዝክ መብዛሕቲ ግዜ ኣይነጥላ ርእሱ ናይ መሓዝ ናይ መቆፅፃር ኣለዋ
ምዘን ሕማም ርእሲ ወይ ድማ ዓሶ ናይ ርእሲ ኮይና ትቕመጥ ኣብ ዓድና እዛ መንፈስ እዚኣ ግን እንተ ኮይና ትድሊሳ መፅያትኪ ናትካ ኣይነጥላ እንድያ እንተ ኮይና ተመሊሳ መፅያትኪ ጦለት ስለዘይገበርኩ ድኹመት ናተይ እየ ዝብል ኣነ ሕጂ ፀቢል ክሰምዐኒ ቅድሞ ሕጂ እንታይ ክብለክ ኢለ ሰዓ መዓልቲ ድሕር ኣብነ ሰላማ ምሒሮም ኸ ኩሉ ግዜ ወርሓዊ ናቶም ክስታይ ከተብብዶም ናቶም መልክዕ ተንብብዶ ሽምዓ ጌርኪ ምስ ስድራ ቤትኪ እንድኸይድክዮም ኣብ ገዛ ባዕልኺ ድገበርኪ ሕምባሻ ጌርኪ መልክዕ ናቶም ጸሎት ኣለክ ዶ ቤተሰብ ከኣኪብክ ወርሒ ንምንታይ እቲ መንፈስ ተመሊሱ መጽ ስዑት ማለት ገሲፆም ኣልጊሶም መልኪ ተመሊሱ ክመጽእ ኣይነበሮም ማለት ንምንታይ ድሕሪ 6 ወርሒ ተመሊሱ ሕጂ እንታይ እዩ ሓደ ግዜ እግዚአብሔር ክምህረና እንድሕር ደሊ ብቅዱሳኑ ይምህረና እንዲሁ ገሲፆም ካልጊሶም መልኪ ስክር እኮ ኣለኺ ማለት እቲ ብን ኢሉ ድኸደ ሰይጣን ኩሉ ግዜ ወደቀ ወይ ድማ ምንም ፀጋ ደይብሉ ስለዝኾነ ሓይሊ ስለ ደይብሉ ሻዓ መዓልቲ ወፂልኪ ድሕሪ 6 ወርሒ ግን ንምንታይ ተመሊሱ ክምለስ ከለኹ ማነ ሸውዓተ ዕፅፊ ኮይኑ ይድመለሰኪ ናብ ድገደደ ይወሲድክ ደሎ ማለት ሕጂ ሕማም ርእስሲ ኣብ ናይ ምርሳዕ ኣብ ደይ ምድቃስ ምንዋፅ ኣብ ሓዳርካ ሰላም ከማን ክበካ ይክእልኒ ከምኡ ክበፂሕ ከደለኽ ማለት ሕጂ ሓቂ እወ ሸዓ እስኺ ግን እንተኮይኑሎ መስለኪ እንተኮይኑሎ ሻዓ ናይ ሻዓ እንዲ ክነግረኪ ኣብነ ሰላማ እንድሕር ተኣምር ገይሮም ልኪ እግዚኣብሔር ንኣብና ሰላማ እሕሊፍ ሂቡ እቲ ናትክ ዝነበረ ሰይጣን እንድሕር ተገሲፁ እስኺ ወርሓዊ ኣብታ ቦታቲኣ ወርሓዊ ብድኸት ክላ ነታ ዕለት እንዲኣ ኣብና ሰላማ በታ ዝኸት ክላ ጌርኪ ሕምባሻ በዓልኪ ጌርኪ ንእሽተይ ወላ ብሓንቲ ባሉ ትኹን ሓንቲ ሽምዓ ጌርኪ ወለ ቤተሰብኪ ጸሎት እንዳገበርኪ ታማይ ጌርኪ ተሓንቲ ሕምባሻ ዲያ ወላ ታባን ድበልኩ ጌርኪ ናቶም መልክዕ ዝተንብብዶ ወርሓዊ ስትገብር ነርክ ዶ ምክንያቱ ካልእ ነገር ወሪኺ ካልእ ነገር ክገብሩ ክኽእሉ ነይሮም ኣምላኽ እኮ ብንእሽተይ ነገር ይድምህረካ ሸዓ ምስ ተኣምር ተጊራትልኪ ሕጂ ግን እንታይ ኮይኑ መስለኪ ንስኺ ስጋ ኣይደነው እንታይ ኮንኩ ይፈለጥኩም ግን ሓደ ግዜ ናይ ስጋ ነገር እንዳተደራረበ እንዳጣዓመተ መፂ ሰይጣን ካብ ምስኡ ሰራዊት እንዳደለበ ይድመጽእ ሕጂ ሕጂ ብጣዕሚ እየ ዝከዓት ሕጂ እውን ነው ሕጂ እውን ኮ ማይ ኣይሓለፎን እኮ ቀዳመይቲ እንታይ ድኸት ኮኒ በታ መዓልቶም ትነግረኪ ቀዳመ ሰንበት እንተውዒሎም ኦኬ ካለ መዓልቲ ግን ኣብነ ሰላማ ደዋዓለ ከም ሱባኤ ሕሰበለይ ኣነ ክገብሮ ዝግብኣነ ነገር ኣይገበርኩን ኢልክኮ ሱባኤ ሕዝኪ እኳ ትውዕል ንኣብነት ዕለት 25 መርቀር የወሳሉ ጻደቆም ወሳሉ ምጽባሒታ ኣብነ ሃብተ ማርያምን ኣብነ ሰላምን ብሓንሳብ እዮም ክልቲኦም ሕጂ ቅዱሳን ኣቦታ ስለ ዝኾኑ ንዓኸ ክበፅሑኻ ኣይድንጊኖም ሸዓ ግን ንስኺ ምሉእ መዓልቲ ሱባኤ ውዒልኪ ምሸት ክኾን ከሎ ስድራ ቤት ክሒዝክ ትጽሊ ሕጂ ራእዮ እስኺ ተባሪኽኪ ደቂ ክባረኹ ገዛኺ ክባረኻሉ ጻድቃናትካ ገዛኺ ይኣትው ኣለዎ ማለት እዩ ሕጂ እውን ኮማ ኣይሓለፎን ኣብ ኢድኪ ኣደለ ሕጂ ምናልባት እቲ ምስክር ጥዑም እንዲሁ ግን እዚ ዘረባ ዝደምፅኽዮ ምስክር ኣነ ማርኩ ዳረዳእኩ እንዲ ክኸይደሊ ኩሉ ግዜ ምስተገበረልና ንምስክር እንድሕር በፂሕና ኮይና ኣብቲ ውሽጢ ምስክር ከንሕና ከንታይ ንገብር ኣለና ንዝክሮም ኣለና ዶ ሓደ ግዜ ኣብነ ሰላማ ኮ እታ ቦታ እቲኣ ክትከደ ከለኺ ድኸት ክዮ ንስኺ ርእሰይ ሓይሜልክ ክትኮኑ ትኽእሊ ብምክንያት ገይረ ግን እፅውዖኺ ቤት ክኣቱ ቤት ክባርኹ ስለ ድኾኑ እሳቶም ሕጂ ብብዙሕ ነገር እዮም ድባርኹ ናቶም ድሓን ብውሽጢ ክረኽበኪ ግን እዚኣ ደይ ምግባርኪ ርእኺየቲ መንፈስ ሕጂ ሰራዊት ሒዙ ይድመፃ ምክንያቱ ክርኢ ማለት ሕጂ ተኮይና ንሕና መብዛሕትና ጸሎት መንፈስ ክትሓዘልና ገንዘብ ወይ ገንዘብ ተስኢልና ገንዘብ ክንረክብ ወይ ድማ እንድሕር ጥዕና ጉድላትና ጥዕና ክንረክብ ኢልና ድገበርና ንስጋና ጸሎት ሰይጣውንቲ እንዳጸልኹ እንዳቆረብኩ ኣነ መስኪነ ከም ዝናገበርኩ ዕሽር እንዳውፅኹ ኣይተመሓርኩ ንብል ግን ከምኡ ይኮነን ንሕና ነቲ ካብ ደይ መንባር ናብ መንባር ደምፅእ ፈጣሪ ኣብ ከብድድና ከለ ድሓለወና ካብታ መጀመርታ ክሳዕ እግዚአብሔር ካብ ብዙሕ ፈተና እንዳውፅአ ድሓለወና ናይ ምስጋና ጸሎት መጀመርታ ንስኻ ንጉስ ኢኻ ኢልካ ምስጋን ንእግዚአብሔር ክትግዝእ ኣለካ ሕጂ ንሕና ንጉሆ ተሲእና ብኣብ ወልድ መንፈስ ቅዱስ ኢልና ተንበርኪኽና ኢልና ብደይ መልዓልና ድኸሰርና ይበዝሕ እቲ ነቲ ንጸልዮ ከይድ ፀረፈ እቲ ጸሎት ንሕና መልክዕ ከነንብብ ከለና ሲ በስመ አብ ኢልና ጀሚርና ምሻልና ሓደ ግዜ ኣሜን ምስ በልኪ ማእስዳ ወዲ እየ ትብል ምክንያቱ ኮፍ ኢሉ ይደሉ ንስኺ ድደኪ እዩ ንዓብ ሕጂ እንታይ ክብለክ ደሊ ድሓን ብውሽጢ ክንራኸብ ኢና ግን
እዚኣ ኩላቶም ወል ከምናት ከተኣምር ተገበረሎም ኣለዉ ይፈልጡ እንዲኦም ኩሎም ተገበረሎም ኣለዉ ኩላና ካብ መዓዲ ወፃና ኢና ጻድቃና ድበጽሑና ኣለዉ ሰማዕታት ድበጽሑና ኣለዉ ብዓብይ መድህን ዓለም እመቤታችን ድበጽሑና ኣለዉ ግን እታ መዓልቲ እቲኣ ግን ንዝክር ዶ ምክንያቱ ንዓና ምስጋና ኢደ ተንኬልና ደሉ ተኣምር ሸዓ ምስ ገበረልና ግን ዘክሩኒ ይድብል ደሎ ዝክር ከዓ ሓፅር ይኹሉ ግዜ ናይ ኣብነ ሰላማሲ እታ ሕምባሻ ጌርካያ በልዕያ ናይ ኣብነ ሰላማ ወላ በጊዕ ሰሪሕኪ ከሽንኪ ከይድኪ ካህናት ወላ ተብላዕኪ ንመን እዩ ንዓኺ እግዚኣብሔር መፂ ይኮን ኣብና ሰላማ መፂ ይኮነን ክበልዕዎ ስለዚ ንቅድሚ እዚኣ ኩላህና ክንሰምዓ እንደደልየ ድሓን ክንረኸብ ኢና ምለሰ ካብ ሰውንኒ ክድውለልኪ በቃ ሽሓራይ ሰላም እንበር የቅዱሳን ዝኽር ትብል ኣላ በምሓርኛ እንዲያተፍኖ ቅድሚ እጅስ ስራሕ ሰዓት 4 ቀራኣን ዝወፍር ዳርጋ ካፍቲ ምስማዕ ኣቋሪፅ ኣለኹ እምበር ንሱ ክሰምዕ ከለኹ ዝኩሉ ኣካላት ይፈርፈር ዝብል ናይ መዓልታዊ ኣትወርድ መዓልታዊ ብነፍሱ ንክመሃር ኢሉ ግዲ ኮይኑ ሓንቲ ለይቲ በዓል ቤተይስ ንዕብዚ ኣላ ሓንቲ ክንሰምዓ ኢሉ ከምኡ ገሩ ጠቕላላ ኣይፈልጥን ካብ ስራሕ ምስ ተፈደሰ ሰዓት 2 ናይ ለይቲ መፂስ ኣብዚ ኣላ ሓንቲ ፅብቕቲ ንዕ ክንሰምዓ ኢና ገለ ኢሉ ምስ ተሲኢናስ የስማዓኒ እሞ እሱ ኣኸይት ምስ በለ ኣነ ግን ብጣዕሚ ይስዕባ ነይረ ብጣዕሚ ይስዕባ ነይረ ሕጂ ኣብቲ ናይ ንግሆ ሰዓት 5 ዝተሰኣሉ 5 ደቂቕ መዳለዊ ሰዓት 5 ከዓ ጸሎት ክጅምር ኢለ ይትስእ ነይረ ክልተ ንግሆት 5 ደቂቕ ምስ ሓለፈትሲ ስመይ ፀዊዖም ዳርጋ ከተስኡኒ ጀሚሮም ነይሮም ከም ዝብለክ ስራሕን ገለ ምስ ጀመርክ ግን ተጸሎት ከዓ ኣይብልክዋን ወስን ዲ ማለት ተይሲ ሓንሳ ደቂቕን ሰዓትን 20 ደቂቕን ገለ እያ ናይ ኩል እያ መልክዕ ኣለዋ ድርሳና ኣለዋ ገለ ኣለዋ የቅድሳን ዝክር እያ ትብል በምሓርኛ እያ ትፍኖ ግዜ ይብልናን ንብል ገርመኪ ግዜ የብልናን ን5 ሰዓት 6 ሰዓት ንቡን ኮፍ ኢልና ኣብ ካልእ ቦታ ደይጠቅም ድሕሪ ሕልክኹም ገርመኪ ኣይኮንኩን ኣነ ነቲ ንኣብነት እንዴ ዘረባን ንዓኺ ጥራሕ ደይኮነ ንካልኦት ዋላ እንድዩ ግን ግዜ ይብልና ንብል እሞ ዋላ እንታይ ትገብሪ ትሰርሒ እኳ ክብ ገዛ ፀብሒ ክሰርሒ መግቢ ከተዳሉ ተፅሪ ትገብሪ ሄድፎን ጌርኪ እታ ግዜ በቲ እንዳሰራሕኪ በቲ እንዳተባኽኪ ክትገብርያ ትኽእል እያ ቀሊል እዩ ክኸውን ድሕር ኣለዎ ኢልኪ ቀሊል እዩ ግን መጀመርታ መሳኸደሎ ድሕር ኣሲርክዮ ሓይሊ ክኽብርቲ እዩ ድሕር ሽሕራይ ሰላም ይፈልኻይ እዞም ዘክቡራት ሕዋት نقول أخذ حبي نقف حنا سلازل نقف حكلنا عاقل إحنا كنت إذا قبرت خينا الشهر أو زحالة فسومنس قدس قربان كلام وسيدة مالتو مجي مجمرتا تصبو بتهرسان تصبو إلى قدامة يوم دك قرب دك إسا نحرب بونسة يا مالتو أجي تبون كابز جمرة درجة نويحي خينو ኣብዚ ቁርብ ግዜ ግን እታቡን ብጸላማ ኣይሰትያኒ ብጸባ ማለት እዩ ናይ ጾም ጸባ ማለት እዩ ዝኦት ሜልክ ማለት እዩ ብድሕሪኡ በቃ ዝነፍሰይ ሰሓው ኮይኑ በስመ አብ ኢለ ግድፋ ቢልያ ማለት እዩ ድሕሪኡ ሰንበት ኮይኑ ማለት እዩ ተረብሸ ውዒለና ከምዚ ንፅባሓይትስ ኩሉ ግዜ ቅዱስ ቁርኣን ክወስድ ከለኻስ እቲ ሸምዓት ፅቡቅ ውዕል ታን ንኳኣ ግን ካልእ ዓይነት እዩ ዝቕየር ሕጂ እዛ ሰሙን እዚኣ ብቐንያታ በቃ ምስ ደቀ ይቋያ يهارمم እንደገና ሀለ ጽባ አይቆነሁን ከምዚ ሰዓል ሕጅውን ሒዘን ነው ሰዓል ከምዚ ዓቢ ስነ ማለት እዩ እንጂ እንተ አምላኻይ ወላ እንደቀይ ምሳርምኩም ማለት እዩ ምስ ትጥርፋ ቢልዮም ከው አንተም ስላሴ ቦይ አጋስት ዓለም ስላሴ ድንግል ማርያም ኢላ خلاف ተናይ ስእሊ ኸይዳ خلاص በኸይ አቢላ خلاص ክሳይገብር ማለት ሹስ ከምዚ አይ መርገም አይነት አትም ዓለም ዲኹም ሰለጡ ገለመላ ምሻለ ከማ ቃላት ማለት እዩ ተዛሪበ وهو سلاسي أبوي سميعهم منه زبالكوا دنقل مرة سمعي الله خي انت يحقبري إلى خلاف تنا يسأل خيدا خلاص كم بقى حزني إلى خلا يبكي مالتي هنجيب أني أتبقى همزي تربيش إن شاء الله همزي أي تنك تايجلا كمزي كرد أني كألم بقى خبز زبالة هجي لهم ليتي بقى همزي تنا أجا أستعلم سلاسي ستي فرقي قطعم كمزي دبني يلوت حدا خلا تسعدو يلوت بعبي متينا مالتي دي بتاعم حزينة مالو مالتي بقى أجاست عالم سلاسي لس بقى بري لتسيئة مالتي كحسر لكم مالتي بصباعي دي زحل مريخي لا بزي صباعي هو مالت
كمزي دفات حكيو ديكوني بزح قتي تقار بزحي بدفرت بزحي دبالاش دلو حانتي نجيري نيره بزعبات تقار بزح ردي نيره حلمي كما جيرو خم دبالاش ونجيري نيره أنا نجاري نعي كمزي دبلني قلم سبلت أتنقي نيره بدحريو جن انت جيروا مدين ألم سبت اسكالا متسئلاتك أينيتي جيرو اتا معت عندك حكو خلو اسكالا خديبس جزايك متس رئيو بتلعلي نقوم استسأكو جن أها سلام كنزيل كنن يركي إلي لامو بدفرت سئلناي سلوس قدس كاريكو خلو زي ناي رخص منفسي بأخي أملاخ يتصبيكي ممحرتكي مخنيات جيرو داي نقركي وكمز نحنا تمرتي ناي ممرقر ما بمثال جيرو دادم سألكم بر سؤالهم تسأليمو بدفرت نحنا نريهم ونا يكونون سلاسي يزاخلو مالت كبد بلي كالا نجر بسوبا اخا اسلدي يكون تقوار دبها المنفس ناي مثلا البحر اللو حجي لك باي حزينو مالو كتب لخ تحت الناي مخنياتو انتي كغبرالني انا بار كمزي ادلو الك تحت الناي صبو يدحن ግን እስኺ እንታይ ትገብሪ እታ ሓደ እታ ቡን ድሕሪ ዘረባና ዲኺ ሰሚዕኪያ ከለኸ ናይታ ቡን ዲኺ መፂ ክሰቲኺ ቱቡን ዳርጋ ሰላም ሃፍተ ዳርጋ እስራፍ እንጃሊ ሰቲኒ ማዓልቲ ብዙሕ ይሰቲ ردأني واو دساتخ خما ناي እሱ ሰቲ خማ دساتخ ይመስለክን ይዋ ردأني ብዙሕ ይሰቲ በቃ ሃብ ቱቡንስ ولا نتتصمون بقى نبون نخستي بقى نتمجبس تعالى لا أي حسبوني نبون بقى بونس درجة إن شاء الله كم جبر كم جبر وسيد وصانيح زي ناي أولياء منفسي أولياء ويد ما زي ناي إمارات منفس بطعمي يبون دللي زي منفس زي دتحاب منفسي ند تبعتيو جب كون ويد ما دريت كون دوج أقرب دم هذا سيطاني زي ناي أولياء تجام جيروج أو جير ويد ما ترحبون دستيك بطعمي أكان منفسي حجتاون تأ كم قال خطب لنسخي اتنابس سغا اوش تدلو انت حرري ده حسب دلو سيدا مچم طقمي بلامبون ግን او دلو تداكاناتا اتناتا او دلو تاكب داكا خوينو اوش تخي شنت ماي انداشن كسو اندا صرر خيدو تتغود اكيدي علامه يزخ نغر انا هذا مقلاو الفتوى اوا دحن كل حدا عندي كل سي حازيلكي حقيفكي كل تبوني دح شما مصوعك يا كاخذ ግን تاخبلك دلي حجة أخذ بلصانيحكي بون ديكونة صباح حوي أخذ بلصانيحكم ماني هو حج منم نجار يلا أستي طبعا بون كم أسيم ما درخبو سلماتن برهانس خام أسيم ما درخب السجن أرخي بتسافخيو اتسيت أن كواخ بزخوين بتي قبري سنة أبجزا بماشين يدست تبلكي أبجزا التسرمون نتاقحت على نتبلك خلتي أحدي بعلات هتقربون أبجزا خلات تخون كودي كلخي بون أي تستوي وتتوهيل أي تستوي جنت خبلك دلي زابير ناب قربان اندحد معارق يبكو خوينو انا اندحد قريبتاي كون غبان قربان مالت مدهاني عالم زاكل نغوس غزاخي حسكي خطاتو غزاخي حسكي تاعتو لك اندحد كونكسي مدين عالم زاكل اندحد اكو مخوينسي نابنت حانت تخبر يا محازخخي نحناكو كابن مدين عالم كبر خنهب كوني حانت محازانا مصيا اب غزانا كاب ادبلصنا خوينا خنرأكو تلقيحناكو نتغزا صالون كنقاير نخلينا متى نستخدم موجسنا شجرنا كوزكوي جن مدينة عالم ده أكل حس كخطأت وخلص كنا متى كبر خطب يجبأكي تام حزقو كنا يجزاء رأسه زار اللوا نيجزاء رأسه حتى اللوا ديك قربت تخون أنت قربت ونرأسي جن نع آخر الكي مجبر تفعل عين التصريح مدينة عالم بيتنا خاطر كله جن مجبي عيد اليوم كن قربوا لنا عين حسب بون بدفرة كويسيت أندستين حجر أيون عقي أنت إذا دقوهايو تبلي هذا اللقي إسم ملكة تاير إخونيا أنت إذا أبزي أتمرت مسيخي كاب حجة تجبري أخم دور إخو مدين عالم أي قطع عكني بغي جنسخي نسحة صلاح لك نسحة تأطول نسحة أتيغي نبات نفسخي تعيابات نفس لك تخوينو نسحة تأطول أنت يتجبري بقى نبات نفسخي أنا دقورب كلها معارتي بون غيستك قال أتيني رباليوم برسم شجر يقولون كبلو خيام قدام يشجرنا سومن ديو شجر يقولون كبلو خيام جنسخي نسحة أتيغي نايك إيدرمان نايك إيدر ما يتحاسبي مغنياتو تناجيرك خلخي إخي كيد كساتيخيا دحراجن أملاخ تاجيرو نتا لبيري أصل زلو حيزك منفس سلا دفل دلو إكزابير توقطعك نيرو تزخول سقيلو مرأيك نيرو أي توقطعك سلا زخونا جن أنتي لكي بتحاول أقاس إلى تنيك نمسكر ماسي خلا الصاغ أنتي كبري بقى بارو خلا يلكي
ባርኹ ለይልኪ ነታ ማይ ባርኹ ለይልኪ ቦይቃ በሓፂሩ ኣብታ ቤተክርስትያን ኣብኣ ከይድክ ነትን ኣባትና ኣዘራርብ እዮም እንድሕር ሰንኮፍ ዝኾነ መልሲ ሂቦምኺ እስኺ ናይ 3 መዓልቲ ሱባኤ ኣቲኺ ነታ ድፀለኸላ ማይ ስተያ ኣብ ቅድሚ እግዚኣብሔር ግን ቃል እተው ምክንያቱ ይነግረክ ኣለኹ ብቐሊል ይነግረክ ኣለኹ ሓደ ሓውና ሓንቲ ሓፍትና ሓንቲ ጎረቤትና ቤተሰብ ክመፅእ ከሎ ንዕኡ ክንሕጉስ ብለክ ገዛና ከማን ወርቂ ድግዛእ ነይሩ ተዝኸውን ወርቂ ምገዛእና ንዕኡ ክሪኤልና እሱ ክምጉሰና ሓሊፉሉ ክብለልና እስቲ ግን ናይ ሰማያዊት ኢየሩሳሌም መድሃኒ ዓለም ዝኣክል ኣብ ገዛ ሒዝክ እንዳኣተኸለኸ ግን ቡንክሰይቲ ብጣዕሚ ከቢድ ሕጂ እስኺ ጠቕላላ ማሽን ክንድሕር ኮይና ናይ ማሽን ተሰቲ ትኾንኪ ድተጣሓነ ቡን ኣለክ ትኾይኑ ጥረ ቡን ኣለክ ትኾይኑ መሳርሒ ናይ ቡን ኣለክ ትኾይኑ ጠቕልል ኣቢልኪ ከይሒድኪ ክነግረኪ ከይሒድኪ ጉሓፍያ ምክንያቱ መቕፃዕቲ ከይከብድ ምልክት ይርኢክ ደሎ ሕጂ ናይ መጨረሻ ዕድልኪ ኣነዓል እቲ ካልእ ደይፈለጠ ደሎ ክመፅእ ይቐሲሉ ድሓነ እስኺ ግን ምልክት ኣርእይክሎ ኪኖዝ እንድሕር ከይድክ ግን እቲ ቁርባንኪ ናብቶም በረኻ ቦታት ናብኦም ይኸይድ እስኺ ቆሪበ ክትብሊ ክትቅፅል ኢኽ ብድፍረት ግን እቲ ቁርባንኪ ካብታ ኣፍ ደገ ቤተክርስትያን ክትወፅእ ከለኺ ኣብኣ ከሎ ሓፊሉ ናብ በረኻ ናይ በረኻ ቦታት ክኸድ እዩ ምንም ሰማያዊት ኢየሩሳሌም ትወርስዮ ይብልክ ብዛዕባ ሰማያዊት ኢየሩሳሌም ኣብ መሬት ኮይና ክንዛረብ ከለና ቀሊል ድመስሎ ሰብ ይመስል ኣሎ እዞም ኩሎም ኣቦታት በረኻ ተሰደዱ ነዛ ዓለም እዚኣ ንዒቖም እቲ ናይ ኩሉ ናይ ነፍሰ ስጋ ድነበረ ንዒቖም ስለምንታይ ከይዶም ነቲ ናይ ዘለኣለም ብርሃን ክረኽቡ ኢሎም ስግኦም ኣጓሳቑሎም ይነብሩ ኣለዉ ድምፂ ኣራዊት እቲ ኩሉ ጥሜቶም ሕሶምን ኩሉ ተፀዊሩ ይኸዱ ኣለዉ ተረዲእኪ ሕጂ ከዓ እስክቶ ትገብሪ ሓንቲ ዕድል ተዋሂባት ክላ ተዕድል ተጠቀምላ ተነጊር ክለኸ በቃ ሕጂ ግን ከኡልዮ ግን ከይከደክ መንገዲ ስጋ ብለምክሰት የሞ በቃ ኣልግስ ያ በቃ ሰቲኹ ወንደረባሕከ ነገር ውሽጥ ግን ካልእ ኣሎ ሕጂስ ብውሽጥ ዳ በጃኺ ብዙሕ ነገር ምሻለ ወላት ናተይ እቲ ታሪክ ካልእ እዩ በዚ ድነገር ተኾይኑ ክነግረኪ ኣነ ድብል ደለኹ ዝወድር ኢኺ ሕጂ ናብ ግብረ ሰዶም ክወስደኒ ደሊ ክብል ከሎ ሪኢኺ ሕጂ 7-8 ወዳት ኣትዮም ኣለዉ እንድሕር ኮይኖም መልእኽቲ ናብኦም እዩ እንደገና ሳምራዊት ከኣኒ ብዩቲብ ክዝርግሐ መልእኽቲ ናበይ ድዩ ዕላማና ኮ ንምድሓን ኮይ ሕጂ ስኺ ኣገዳሲ ተኾንኪ ናብቲ ሕቶ ናይ ካልእ ሰባት መልክዕ ክኸውን ይኽእል እዩ ካብ ውሽጢ ድረኽበኪ ድንገር ተኾይኑ እወ ድንገር ተኾይኑ ንሕና መልክዕና ይንፋለጥ ስእልና የብልና ድሕፍርና እሱ እንዲ ድሕፍረና መቸም ግን ከዓ ናይ መን ስራሕ ንዛረብ ኣለና ናይቲ ድወደቐ ናይ ረስሐ ብሓባር ኮይና ንሓሚ ኣለና ምክንያቱ ድወደቐ ስለ ዝኾነ حن أنا دا أزارب ولا حنت زدا كجبر زي حفرنا دا كزارب ولا بكون مدهنا علم أجاست علم سلاسي كحفر كوينة وهال أجبر يكوي حفر كون